سلام تخطيتنا الشانل كم يكنيكم كم يعلقكم سنة كتكون دمانة وترو تمليتنا أي مبان لنكنا أبزي كريوز أنا أبزي صومزي سلست حواتنا بقفعي تقتيلا كم زلوا كلنا كم زرعنا يوم كم تعزبنا أزي دسكحته أنا كم قال نسيت متن نزي فتس أمزي كم زخلونا قدمنا بتخالق فيديو مخالي كخلونا خم زلني كل سبك أن نزي زيد الجفاء كخلونا خم زلوا بزعقات أمزي كحبر فتو جورج لنكنا كم زي كريو أنا أزيو بك مش الله نفسها كفف دبلك أزيو نفسها ون أمرها تقاس رزيت خد نجارات بقفك قتلا أنا زين دك أنا سيحواتنا كم من تاي ما بقسيولنا نحسب تاي من كليو حدا سب ستسيلون حنتي سوي مس أمتك قتل زغل أبكم عين الشجرات كبصع زغل تاي يسكت نيش تاي ما بره كتبان نبدأ خنيرة يا سلام كم يكنيكم كم يتخونون سنة تكونون وتر من يتيون لو متينا زلنا رستي كم تنورمال أيقونن بحفشة حدش تريون أيقونن بتدقاقامي نريو زلنا نخلنا ون كم حبرة السب نتحت جس وزقوت النازل له كنتات ونيو تحلف قدنيات حنت حفتنا بقفعي بزاس كحكر من قدي كم استقت لسمعنا بدنمارك ناتو تزريب له تبخيلو تحزين له خي تودد ما درو انت حمغسي كاو تماهيركا تماهيشكا تمص زغبانا تباله بوز تراسن زمسل دما نالكا كالو دقنسيو دما كلته غداي كويننا لوا نخساب كندي قصلي ونفلت يبنا ስለዚህ መጀመሪያ ከምዛቲ ተዝበለቶ በመንታይ ምኽንያት ኣብ ክተበጽሑ ብዘይገድስ እዚ ክኾነን ዘሎ ተግባር እንታይ ገይረንኦም እንታይ ገይረን እንታይ ዘጋጠመ ገለመለ ትንተና ከይፈለጥካውን ሰብ ዝቐተለ ኩሉ ግዜ ክኾነን እዩ ዝግባእ ምክንያቱ ንሰብ ከቕትል ዝኽእል ገበን የለን ኢንፋክት ንሃገር ኣማይ ሰባት ንዝቐተሉ ከማ ንሞት ከይፍረዱ ዝምጉት ስነመጎት ስለ ዘሎ ስለዚ ዝኾነ ይኹን ገይራተካ እንተላ ንሰብ ክትቀትል መሰል ዝሃበካ ነገር የለን መጀመርያ ብውን ይጀምር ካለ ድማ እቲ ከም ወዲ እውን ዝሕፍር ደረጃ በፂሕና ኣለና ፅባሕ ወዲ ሓሪድዋ ክበሃል ከሎ ስሙኻ ሓበሻ እሙኻ ንሓፍትኻ ካብ ዝገርሲ ጓል ዓድኻ ኢኻ ትሓሪ ዘለኻ መብዛሕትኡ ግዜ እውን ገደቦኻ ዋላ ትፈልጦም ስድራኣ ጓና እውን ኣይኮነትን ንዓኻ ስለዚ ብሓፈሻ ከም ወድስ ዘሕፍረካ ደረጃ በፂሕና ዘለና ካበይ ዝመፅእ ዘሎ እዚ ስለምንታይ ዝደጋገም ዘሎ እንተኢልና ድማ ነዚ ዘድሊ ፍሉይ መፅናዕቲ እንዲ ዘድልየና ብሓፈሻ ግን ብገምጋም ክሪኦ ከለኹ ዘገርም ነገር እውን ኣይኮነ ንዓይ ክሪኦ ከለኹ ምክንያቱ ኣብ ፌስቡክ ዙር በል ወይ ካብ ቲክቶክ ወይ ካብ ዩቱብ ርአ እንታይ ዓይነት ኮሜንት ዝፅሕፉ ደቂ ተባዕትዮ መብዛሕትኡ ግዜ ንዘይፈልጥዎ ኣብ ግራቶም ዘይመፅኦም ኣብ ዶብ መሬት ዘይራኸቦም ኣብ ስርሖም ዘይጨቃጨቆም ሰብ ኣዝዩ ዘስካሕካ ፀርፍን ምፍርራህን ክገብሩ ይውዕሉ ብዙሓት ኣወዳት ንዘይፈልጥዎ ወይ ከዓ ብቐረባ ንዘይትፈልጦም ክንዲዚ ክፀርፉ ዝደፍሩሲ ምስኦም ንትነብር ዘላ ወይ ኣብ ከባቢኦም ንዘሎ ሰብስ እንታይ ክገብሩ ይኽእሉ ክትሓስብ ከለኻሲ ዘገርም ነገር ኣይኮነን ምክንያቱ ሓደ ሰብ ነብስኹም ውሰዱ ኣብ ሶሻል ሚድያ መፂኻ ክፅሕፍ ከለኻ ተጠንቂቕካ ክትፅሕፍ ኣብ ኖርማል ካው ንላዕሊ ኢኻ ኣክት ትገብር ማለት እዩ ክትፅሕፉ ከለኹም ረይዎ ኣብ ኖርማል ህይወትካ ርቂ ኢልካ እናኸድካ ከለኻ ኣብ ሶሻል ሚድያ መፂኻ ገጅፍ ሕማቕ ፀርፊ ይፀርፍን ኢኻ ኣብ ኖርማል ትገብሮ ተደጋግሞ ባህሪ ኢኻ ሶሻል ሚድያ መፂኻ ንኻልኦት ሰባት ከተውፅኦ ትጅምር እዚኦም ከምዚ ዓይነት ባህሪ ድማ እናጎልሐ እናበርትዐ እናተደጋገመ ይኸይድ ኣሎ እዚ ኢኻ ድማ ኣብ ሓዳራት ኣብ ህይወት ኣብ ሕውነት ኣብ ዕርክነት ወላ ኣብ ካልእ እውን ምሳኻ ብሓሳብ ምዘይሰማማዕ ንኽትሃርም ንኽትቀትል ንኽተዳኽም ዝፍተን ፈተነታት ክፋል ናቱ ኮይኑ ዝስማዓኒ እዚ ካልኣይ ድማ ፅንዒልና ክንሪኦ ንኽእልና ሓደ ሰብ ምስ ኢሉ ሎሚ በቃ ኣዝዩ ይፈትወካ ፀኒዑ ንፅባሒቱ ሓሪድካ ከይድ ኣይክእልኒ ናቲ ርድኢት እዚ ምክንያት ኣለዎ ክብል ከለኹ እዚ መበገሲ እዚ ንክገብር ከም ዝኽእል ዘተንብህ ምክንያት ነይርዎ እዩ ዝዕሽሽ ኢልካ ስለ ዝኸድካ እዩ ዝመፅእ ዘሎ ኮይኑ ይስማዓናኒ ሓደ ሰብሲ ብቕልል ዝበለ ክሓርደከ ክቐትለክ ከጥፋኣክ እዚ ቋንቋታት እዚ ዝደጋግም ሰብ ካብ ዜሮ ተበጊሱ ኣይኮነን ምክንያት ስለምንታይ ብሎላ ኣይግድሰንን እያ ምክንያቱ መፅናዕቲ ስለ ዘድልየሱ ነዚ ቋንቋ ዝድርቢ ሰብ ግን ክገብሮ ከም ዝኽእል
محساب يدلي أبنات كباكم هذا ودنا حنت قالتي كتفاكي كقتلك كم زغ قبرك زبل أنت قينو تحرس كل توحد تحرس ثلاث وركوم زبال أنت كتب لي أبنات كم قلت لكم عمتات جيرك ها تقول لك الجمرة نابنات تفغراناتو حسوت مخانا تنقر الله هذا ما حالت جد كم من دهريلاتو كجبرو خمسة خلك حتفلت لك بخلا زراربا كم زعين زراربا زدرب ودي تنقع خمسة بليا كم جمرة من قد يخدي خد علي كترحك يا ديخي مواصل دي خدلي وين ما نسوا عنك عز خدقم تجميرو أبو زمان على سكوا عنك كلية كله نزعجي بستفر عليه من قد كنتم تنان غلينا بحافظ شاك انتهى زلزالهم حانت زي قبرت نبر يفكرك مساخ نبريك قبلت أنا نتبعي تعريض واك خيد زخيل ودي الله إلى مني ودي سلزقون كان زي نعوز فتنا قرا مهرام ديو صرف ديو متخام ديو مترت عراد ديو امنات مقدال ديو جلس زي سحاب عليو مسحاب زي بالله حضاراتهم يلا بزح زي مرددا متقطع نقرات اللوي كل حضارات أنا أنت تمونا لنا دين الردال يس كفالنا يود كايو التحتو جن كم مسقاطة من أبي تخيد نعم الدندان أب متهررام فلاي وس مبال انتلو تاوس مسجزينا كالو كي تخليها لازم ما أرمتها بتخكل يدلي إيكا كتكل الله كم ودي ودس لازم كان لازم إيدو زي كل سب حرام مع تخجاجو ونخلي ولا خم ده حسبه بخمسة آخر ريان خل نايب حق الزخنان كم ود بخانكا كم حبش بخانا نحفر لدرجة بس إحنا لنا أنا أتزاب فيديو قبل آخر الغلمان بقدامه حفتنا مسموتت مع تودينا سبت قتيل لنا فيديو نقبر له كحال فادلي جيجنز حلف درجة يكون قلت سلسته أبصو منسي نبورا يكونن so بحفشة بس آخر ريان خل مالتي بدعمي لنقنا أنا قال دم بكوس انتهي بالنيروسي أمسية عندي كم زمسية كم أفريقيا أمسية خيار تكون تخليها جنزب كفيل كلا تكون تخليها هو تاجنا كفيل كلا نزاس وزيا هو تهاب كان سخا جنزبي خايك تقول نسيتو ونكو ملالبات ندحرنا في عال ندحر سريحة كو جنزب كون كنت مرسل كات خليها جن أبكم عينتنا مرد منفس على لنا نحنا كو كنبأس نخلينا بأس نورمالي نبوري ونحنا بكزانا مش حوارنا نبأس نيرنا أب حدرنا نحنا نبأسنا جن حدر مقبار تراي دايكو نسي تبأيسك خمي جرك شجرات كتفتحي تكندي أقداسنا هيوت كوين تسمعنا كم حدر مقبرة كانوا سبات كان سئلين يرناها حاول حدر مسكبر كاجر قال عم زول كان كال عالمي هاتخون سلزي أقدمنا خن قبرز قبنا بزح نجارات هلو زود لنا نجارات جن بجاختكم even دك نستيو دك تبعتي نقول لنا بجاختكم نسب جنزب حليف قالوا هيوتو جن بجنزب كتكاي تغنيها even حميم كخماس بجنزب ديت حكموا الدرجة وانت بتيحها كلنا نفلطينا زلازي سلازم تخيا خب أفريقيا أنا خمس جيرة لا بزح سوات سمعون قد محجتات نيرو أنا خمس جيرة لا أبز مسيخا ونكو زم يرق عيونكو هيوتنا ونكيرمنا يمنحنا حنت خدان حزنا مسينا عسرت خدان كم خدان جيرمنا له كن حسب كن كلا لنا كم سبمت أنا والدي زلازي إزون حجون دقي ما قبله كخنا نكخلاله دك أنا سوي أباقي عيقنا سبين كما خادك شعتور حي كم زجير كان هي وتاخت بلاشوا دك خاخ صباح نقول تمولد كام دلخاخ انت عينت قلعيم كخوني كات حسب زلخا سلازي بجاخاتكم لب نكبر سدتنا ياخلنا نعدنا كيت صباح نقول كنملس ندابرناسي كم زجيرنا كنتقافا ننحدنا كنموت كنا نحدنا بقى زر مريت كنا كنترب بجاخاتكم لب نكبر إذا تزاربنا طلعي بخم وخنا حلف غاي نخدنا انتاي بمنتاي كنكالا خلو نقل بمنتاي انتاي تمفتحناتو مالسي إذا نجر زي أبحث إذا تطوق بالخلالو بمنتاي ناقن كنكالا خلو نخل إذا قرب أسفح بالكلام نسخة عملت كاتم مكرو قال نجر يدلي ناي مخرن خلاتنا مالتي زي نعين عقان خال ديكونس نخول بسب مالتي يا تبغى حتى أنا تزلق كنتات مرتنا مجلس وقا قد استخونجن نخير جم كنتاخ نكبر نخيل نزبل زكاة لنا حبريتها وانت تلاوتنا زبل سقين يسمعني قدامي نجر أبزي لومي حلف كبر ريسيرش جبر نيره زبيت هوا عمت قبل لا دوك نسيب بفلاي أب حبرت سبنات رئيس ولا يكونن أب كل يا ولا أبزم عبول عالم أبزم عبولات حبرت سبات زبالو وبعرابة عالم مالته بسفي في زجبر اللي بنا الوقت كمناتنا كذي تقول يوصلنا هوني كن الله يا بمون بزح نعوز جلس مثلا عتاي تخيلنا ولا بتك على حبرت السبون بحفش عجن
ሓንቲ ነጥቢ ኣገዳሲት ክትቕሱር እዮም ኣባናውን ክትሰርሕ ትኽእል ኮይና ትስምዓኒ ንሳ ድማ እቲ ወተባዕታይ ባህሪ ኮንትሮል ነተሓዳር ናይ ምግባር ድሌት ኣሎ ማስኩሊን ኔቸር ብሎ ኮንትሮል ነገራት መላኽን ተቆፃፃሪ ናይ ምዃን ባህጊ ኣለዎ እቲ ወተባዕታይ እታ ጓል ኣንስተይቲ ካብቲ ኮንትሮል ክትወፅእ ተጀሚራ ኮይኑ ተሰሚዕዎ ዋላ ንቡር ዝነበረ ሰብ ሓደገኛ ክኸውን ከም ዝኽእል ሕጂ ካብቲ ንቡር ንባል እንታይ ማለት እዩ ንኣብነት ኩሉ ነገር ንሱ ዝቋፃፀሮ ነይሩ ክኸውን ይኽእል እዩ ብቁጠባ ድዩ ወይ ብገለ መለ ድዩ ሽዑ ንኣብነት ክገድፈካየ ክትብሎ ከላ እታ ጓል ነታ ጓል ከም ንብረቱ ወይ ከም ኣቅሓ ናይቲ ገዛ ገይሩ ከም ንብረት ኣይርኣያን ይፈትዋይ ግን ክፋል ናቱ ናይ ብሕቱ ነገር ገይሩ ስለ ዝወሳ ዝነበረ ኣነ ይደልየካኒ ክኸይድ እየ ክትብሎ ከላ ብዙሓት ደቂ ተባዕትዮ ብፅቡቕ ኣይቅበልዋን እዮም ዘነጥ እዚኣ ከዓ እንተዘይተዋሒጣትልና ማይ ጌርና ንውሓጣ ዋላ እታ ተፍቅራ ጓል ኣይደልየካኒ ክትብለካ ትኽእል እያ ኢንፋክት ቅሩብ ብሩታል ክኸውን እያ ኣብዚ ኣመና ክንፅር ዘለዎ እታ ተፍቅራ ጓል ምሳኻ ዘላ ቲቲ ምስ ካለ ወዲ ደቂሳ እንተፀኒሓትካ እውን ክትቀትላ መሰለ ይብልካ ምክንያቱ ሓቂ ክንዛረብ ክንደይ ኣወዳት እኳ ናብ ካል ንውዕል ዘለና ከዓ ኩልና ኣወዳት ይብል ኣለዎም ግን ብዙሓት ኣወዳት ንኣዋልድ ዝዕምፁ ከም ዘለዎ ብተደጋጋሚ ትበፅሓና ዋላ ንእሽተይ ቪድዮ ክገብር ከለኹ ንወዲ ተባዕታይ ዘዳኽም በቃ ከም ገሊእ ዝኾን ትወዲ ብዙሓት ኣወዳት ማለት እዩ ደቂ ኣንስትዮ ግን ጌጋን ክትነግረን ከለኻ ይሕሻ ካብ ደቂ ተባዕትዮ ማለት እዩ እንጂ እንታይ ንማለት እዩ እቲ ወዲ ተባዕታይ ኣመና ሕልፍ ዝበለ እታ ጓል ኣንስተይቲስ ከም ኣቅሓ ከተገልግሎ ዝደለየ ዓይነት ሜንታሊቲ የርእየካ ማለት እዩ ስኻ ጌጋ እዩ እቲ ዘሕዝን ክፋላበይ ኣሎ ኩሉ ወዲ ኣብ ሓፍቱ ክበፅሕ ከሎ ካልእ ሕጊ ዘሎ ነታ ምሱ ዘላ ሰበይቲ ከም ሓፍቱ ትሪት ከይገበረ ነታ ሓፍቱ ካልእ ዝገብረላ ግን ላዕልን ታሕትን እዩ ዝብል ሓፍቱ ተቐቲላ ወይ ከዓ ተሃሪማ ዝቐስም ወዲ የለን ፎር ሰም ሪዝን ነታ ምሱ ዘላ ግን ከምኡ ትሪት ገብር ዘይምኽኣል ምናልባት ምስ ንእስነት ዲና ክንብሎ ንኽእል ምስ ባህሊ ዲና ምስ ኣተዓባብያ ዲኻ ክትብሎ ትኽእል ምስ ድኽመት ናይ ኣእምሮ ዲኻ ክትብሎ ትኽእል ኣይርዳእንን እዩ ብሓፈሻ ግን ታምሳኻ ዘላ ሓፍትኸያ ካብ ዝገየር ማለት እዩ ስለዚ ከም ሓፍትኻ ትሪት ክትገብራ ይግባእ እቲ ደቂ ኣንስትዮ ካብ ኣፍሪካ ኣምፅየን እየ ዛቲቲ ዝበለታ እዚኣ ሓንቲ ጠንቂ ሓደገኛ ጠንቂ ዘለዋ ኮይኑ ትስምዓኒ ካብ ኣፍሪካ ክትምፅኣ ከለኻ እንታይ ክትገብር ኢኻ ምፂኻ ሰብ ዲኻ ምፂኻ ወላ ሮቦት ኢኻ ምፂኻ ዘለኻ ስለዚ ሰብ እንድሕር ምፂኻ ኣለኻ በጃኹም ድሕሪ እጁን ካብ ኣፍሪካ ከተምፁ ተሓስቡ ዘለዎም ክነምፅእ ንኽእል እንዲና ግምት ግበሩ ክትገድፈኩም ከም ትኽእል ምክንያቱ ከጋጥም ዝኽእል እዩ ሲምፕል ዝዳት ኣብዚ ዝረኸብካያ ኣብዚ ዝተረኸብካ ክትፈላለ ትኽእል ኢኻ ካብ ኣፍሪካ ዘምፀኻያ ጓል እውን ክትፈላለ ትኽእል ኢኻ ካብ ኣፍሪካ ስለ ዘምፀኻያ እወ ኢንቨስት ጌርካ ኣላ ኢኻ ዕድላትካ ኣብኣ ይተኣሳሰር እዩ ሂወትካ ምሳ መዲብካ ነዊሕ ፕላን ጌርካ ኢኻ ኩሉ ሰብ ፕላኑ ክፈርሶ ከለካ ከቢድ እዩ ሓዳርካ ክፈርሰካ ፕላንካ ክፈርሰካ ትካልካ ክፈርሰካ ትምህርትካ ክፈርሰካ ኩሉ ከቢድ እዩ ይርዳእኒ እቲ ዝሕዝን ክፋል ናቱ ወይ ከዓ ቁርብትለይ እንታይ ይብላኒ ኣወዳት ኣለዉ ኣመን ኣብዚ ሂወት እዚ ዝተበደሉ ምናልባት ኣዋልድ ወይ ከዓ ደቂ ኣንስትዮ ስለዘይቀተላ ፃድቃን እየን ወይ ከዓ መላእኽቲ እየን ንብል የለና ገለገለ ኣዋልድ ኣመና ሓደገኛታት እውን ኣለዋ እየን ምናልባት ነቲ ወዲ ካራ ገይረን ኣይቀትሎን እየን ካራ ገይሩ ነፍሲ ከም ዝቐትል ዝገብራ ግን ኣለዋ ደቂ ኣንስትዮ ሓሳባተን ብምረትን ብገለን ከገልፃ ከለዋ ደቂ ተባዕትዮ ግን ከምኡ ምግላፅ ዓቕሚ ስለ ዘይብሎም ካራ ሒዝካ ዊጥዊጥ ይመፅእ ማለት እዩ ጌጋ የገይን ነቶም ደቂ ተባዕትዮ ደቂ ኣንስትዮ ግን ብዙሓት ደቂ ተባዕትዮ ኣመና ብርቱዕ ስምብራት ተሰኪሞም ዝኸዱ ከም ዘለዉ ይፈልጥ ብትዮሪ ኮንኩን ቅድሚ ቲቲና ንሂወት ነይሩኒ ክሳብ ክንደይ በደላት ኣብ ልዕሊ ይፍፀም ነይሩ ይፈልጠ እቶም ኣዝዮም ዝብደሉ ደቂ ተባዕትዮ ኢንፋክት ንሶም ኣይኮኑን ዝዕምፁ ንዓይ ዝርዳእኒ እቶም ዝዕምፁ ወይ ዝቐትሉ ዘለዉ ብናተይ ርድኢት ወይ ከዓ ገምጋም ብዙሕ ዘይዕመፁ ክዕምፁ ዝፀንሑ ሰባት እዮም ኢለ ዝግምግም ምክንያቱ ብዙሓት ኣወዳት ኮንታክት ገይሮም ኣለዉ ኣብ ሂወቶም ንኽትርዶ ዘሸግር ፀገም ኣጋጢሞም ዘሎ ደቆም ከይርዩ ተኣጊዶም ካብቲ ጥቃ ደቆም ሓንቲ ደቆምሲ ብጀኮም ካልእ ዘይብሎም ክንሶም ወላተን ኣዴታቱን ከኣልዮም ዘይክላ ደቂ ሒዘን ከለዋ ሚትሮ ካብ ጥቃ ደቂ ካይትቕረብ ተባሂሎም ኢቭን ካብቲ ዘለዎ ቦታ ክትጠፍእ ኣለካ ዝበሃሉ መሊኦም እዮም ተኣሲሮም ዳሃይ ዘይብሎም ክንደይ ደቂ ተባዕትዮ ድማ ተኣሲሮም ዳሃይ ዘይብሎም ኣለዉ ኣበይ ከም ዘእትዎም ዘይፍለጥ ምክንያቱ ተን ደቂ ኣንስትዮ ከምኡ ስለ ዝበላ ሰምታይምስ እውን ምስ ካልእ ወዲ ክኸዳ ኢለን ነቲ ወዲ
ካብ ኩል ህይወቱ ከም ዝብተን ዝገብራ እውን ኣሎ ሓስያን ዓሚፅን ገለ ዝብላ የለዋን ይንብል የለና እቶም ከምዚ ዘጋጥሞም ኣወዳት ግን ዝበዝሐ ግዜ እሶም ኣይኮኑን ከማን ነዚ ነገራት ዝገብሩ ዘሎ እንተሪኢና እዩ ወላ ሓንቲ ፀገም ዘይብሎም ክጭፍጭፉ ደቂ ኣንስትዮ ክሃርሙ ከብክዩ ዝነብሩ ደቂ ተባዕትዮ ኣብ ሓዳር ኣሎ እተን ከምኡ ዘጋጥመክን ዘሎ ፅባሕ ንጎ መቕተልቲ ኮይኑ ምስ መፀ ነተን ደቅኽን ንስድራ ቤት ንኩሉ እቲ ሕብረተሰብ ጓሂ ከይትፈጥራ ንሓደ ሰብ ክሃርመካን ተፍኪድካሉ እንታይ ካ ትብሎ ዘለኻ ትገብረኒ ዘለኻ ሲ ይፃወረ እየ ክትቅፅሎ ትኽእል ኢኻ ኢኻ ትብሎ ዘለኻ ካልእ ግዜ ኔክስት ታይም ካብቲ ዝሓለፈ ንላዕሊ ክሃርመኪ ኔክስት ታይም ንዑ እንድሕር ስቕ ኢልካ ጋድ ነውስ ናበይ ክበፅሕ ይኽእል ስለዚ ሕማቕ ነገር ተሪኢና ማኣረምታ ክግበረሉ ክኽእል ኣሎ ስለዚ እዚ ነገር እዚ ንሕጂ ዝሓለፈ ስለምንታይ ከም ኣጋጢሙ ክንፈልጦ ይንኽእልና ናይ ፖሊስ ስራሕ እዩ ንድሕሪ ሕጂ ከየጋጥም ግን ክንጥንቀቕ ኣለና እንድሕሪ ኣብ ከባቢኺ ከም ዘጋጥም ዘሎ ኣብ ገዛኺ ዘሎ ኩነታት መርምር እዮ ገለገለ ደቂ ተባዕትዮ ሕጂ ክሰምዖ ከለኹ እተን ደቂ ኣንስትዮ ክመሃራን ክምዕብላን ኣይደልዮን እዮም ናተን ዕቤትሲ በቃ ንሰን ክመሃራ ክዓብያን ተጀሚረን ይሃድማ ኣለዋ ካባና my friend this is your problem ናታ ፀገም ኣይኮነን ንሳ ክትምዕብል ኣለዋ of course ሰበይትኻን ኣደደቅኻን ክትኮነልካ ደልያ እንተላ ምዕብልቲ ክትከውን ኣለዋ ክትመሃር ክትነቅሕ ክትዓቢ ኣለዋ እዚ ዘፅላእካ እንተኮይኑ ቤዚካሊ ፀገም ኣለካ ስኻ እዚ ከምዚኦም ዓይነት ሰባት ድማ ሓደጋ ከውርዱ ስለዝኽእሉ ብኣጉ እዚ ኣጉል ኣተሓሳስባ ሓዳር ክፍታሕ የብሉን ክዳን ክፍታሕ የብሉን ወልከ ክዳን ክፍታሕ የብሉን ክትብል ዳ መሰብ ሕረት ኮይና መኻዝ ዝደጋገብ ንሪኦ ዘለና ማለት እዩ ስለዚ ዘይሰርሕ ነገር እንተተራእዩ ሰባት ክንከሰር ኣይንደልን ኢና ቆልዑ ክዝኽትማ ኣይንደልን ኢና ተፈላለኻ በስማዓ ሚልካ መንገድኻ ክትመርሕ ትኽእል ኢኻ ኣብዚ ኤውሮጳ ኢና ንነብር ዘለና ኤውሮጳውያን እንታይ ኣምላኽ ኣሎ ሚልካ ዘረባ የለን ንሳቶም ፅቡቕ ሂወቶም ብርዲት ዝነብሩ ሰባት እዮም ንሳቶም ከማ ምስ ኣፍልጦም ምስ ቴራፕታትን ምስ ገለመለታትን ከለዎት ሓዳር ምዃልሱ ኢኖም ኣሎ 50% ኣብ ቤት ትምህርቲ ተኸይድካ 50% ቆልዑ ዝተፈላለዩ ስድራ እዩ ዘሎ ጠጠው ግን ኣይበሎምን ስቲል ጂኒየስስ ኮይኖም ይዓብሉ ቶም ቆልዑት ስማርት ኮይኖም ይዓብሉ ስለዚ ክልቲኦም ኮይኖም ስለዚ ዓበይዎም ወይ ካ ኣብ ቅድሚኦም እናተተሃራረምካ እናተባኣስካ እናተፀራረፍካ እናተዘላለፍካ ብሓደ ንነብር ኣለና ትብል እንተለኻ ትጋጊኻ ዘለኻ ብናት የርዲ ብሓደ እንተለኻ ፍቕሪ ርእዮ ሓዳር ፅቡቕ ከመይ ምዃኑ ግለፀሎም ንዑ ዘይትኽእል ተኮይንካ ጠቕላላ ግን መንገድኻ ሓዝ ንዖም ሕማቕ ኣይተርእዮም ደም ኣይተርእዮም ፀገም ኣይተርእዮም ምትህራም ኣይተርእዮም ምክንያቱ ባህሪሮም እዮም ክዝክሮ ፅባሕ ንጎ ነዊሕ መልሲ ይበለኹ ስለዝተሰማዓና ምናልባት ሓውሲ ምረት እውን ክንብሎ ንኽእል ኢና ነዚ ነገራት እዚ ብተደጋጋሚ ክስማዕ ከሎ ይትንክፈካ ከም ሰብ መጠን ማለት እዩ በዚያ ክንሪኣ ማለት እዩ ብጣዕሚ ሓደ ግዜ ክትርኢ ከለኻ ቀደም እንታይ ይበሃል ነይሩ ፍትሕሲ ፍታሕ ኣይኮነን ይብል ነይሩ ኣብዚ ግዜ እዚ ግን ካብ መቕተልቲ ካብ ሂወት ሰብ ዝሓልፍ ዘይወፅእ በሰላ ኣብቶም ስድራኻን ደቅኻን ትገድብ ፍትሕ እዩ ናይ ብሓቂ ብእውነት ፍትሕ እዩ ኣብ ከልዩ ያ ታይም ኣውት ክትገብር ኣለካ እንድሕር ከይተረዳዳእካ ዝኾነ ነገር ተዘይቢልካ ቁርብ ግልል ኢልካ ኩለኻ በብ ዘለኻዮ ኬንካ ነቲ ሂወት ክትሪኦ ኣለካ ንስኻ ክሳዕ ክንደይ ናታ ኣበርክቶ ክትፈልጦ ኢኻ እሳ ከዓ ናቱ ኣበርክቶ ክትፈልጦ እያ እንድሕር ብሓንሳብ ኮንካ ኩሉ ግዜ ጭቅጭቅ እንዳበልካ እንድሕር እንዳተጨቃጨቕካ እንዳተባኣስካ እንድሕር ብሓንሳብ ትኸይድ ኣለካ ኮንካ ፅቡቕ ኣብነት እውን ኣይትኸውን ዘለካ ነቶም ደቅኻ እንታይ እዮም ክመሃሩ ካባኻ ወላዲ ኮንካሲ ኣቦ ኮይንካሲ ወድኻሲ እቲ ናትካ ባህሪ ክፀልኦ እንድሕር ዝጅምር ኮይኑሲ ኣዝዩ ኣሰካፊ እዩ ኣደ ኮንክ ከዓ ጓልክ እቲ ናትክ ባህሪ ከም ጓል ንሴት ነቲ ናትክ ባህሪ እንድሕር ዝፀልኦ ኮንካ እዚ ኣዝዩ ሓላፍነት ዘድልየና ስራሕ እዩ ብዙሕ ስራሕ ክንሰርሓሉ ከም ዘለና ብፍላይ እቶም ወሊድና ዘለና ሓላፍነት ናይ ውላድና ክንፈልጥ ክንክእል ኣለና ብምርጫና ኢና ምፅኢናዮም ነቶም ቆልዑ ግን ግዳይ ኣይንግበሮም እቶም ኣቦታት ከዓ ልክዕ ከምኡ ማለት እዩ ስለዚ ኣነ ኣይደኖ ብጣዕሚ ሕማቕ ተሰሚዕን ዘሎ እግዚኣብሔር ኣብ ነፍስኽን ኣብ ገነት የንብሮ ኣነ ኣጋጣሚ ንዮሃና ፈልጣ ነይረ ቅድሚ 4 ወርሒ ተፃሒፍና ነርና ተፃሕፈለይ ነይራ እዚኣ ንፍዕቲ ዮሃና ካብ ዴንማርክ ዘላ ማለት እዩ ቅድሚ 4 ወርሒ ፅሒፋትለይ ከምዚ ጨጉሪ ገለ ትቁንንያ ሂማኔር ክትገዝእ ተሰማሚዕና ገለመለ ኩሉ ወዲእና እዚ ወርሒ 2 ወርሒ ግን ኣይረኣኽዋና ንባዕለይ ንፅሓፍ ነርና ኢና ብዙሕ ግዜ ግን ከምዚ ክሰምዕ ከለኹ ኣዝዩ ደሕዝነን ብጣዕሚ ትማልኸ ደቀስኩ ሓዲረ ከምዚ ዓይነት ግፍዕ ርአ ፈልጥኒ ኣነ ማለት ከቢድ እዩ ብእውነት ከምዚ ክትከውን የብልካን ግን ያ ብሓፈሻ እንታይ ክንብል ደሊና ኣለና መወዳእታ ክንዲ ምንታይ ጌጋታትን እምደይ ምርድዳእን ይፍጠር ኣሎ ኣብቲ ሂወት ኣብቲ ሕብረተሰብ
تصقطل لنا يرداني بطعمي السوشيال ميديا نفس وكب في الله السوشيال ميديا زلنا سبات بليس ولا ذا فيديو نقبرها لنا نتزلو نكنغواري لنا يكونن قال يمكن سيريس الكوشات سلازلو بزعو غزي تطنقتاتن قال مخنيتاتن كنبلو سنينا ازغن نابز حسل زخيزل اتا عبس اقام كوين زلو كن تسب مرزي كاب سوشيال ميديا توسد زلو بطعمي بروتاليتي چكاني حماق زربا ديسريسبكت اخبرو زي بلا قال نسيتك تزارب تجميرا كمي عينت زي نبور صرفن زلفالينا ندربي دك تاعتيو كن انت عينت كاتاستروف كغبر خلو كم تزقبا كمان عين خنو نومن سلازي ولا تي على السوشيال ميديا زلنا عينا بدكنسيو بتعم عمات زخونه اردادانا كايداني زلنا نقول نسيتي بتعم كچفلق زفتن اكايدا يزرا زلو ناتو صي دماتو ما ودات ابكال على السوشيال ميديا نتن قرب زخونه خغبرا زفتنا كدهلو زوعلو اب غزوم ليش تتبكسو زغبراها እዚ ነገራት ክኸውን ስለ ዝኽእል እቶም ኣወዳት በጃኹም ኣሕዋትና ኢና ንብድል ዘለና ብዝተፈላለየ መንገዲ ደቂ ኣንስትዮ ንሃስለና ነተን ዝዓብያ ዘለዋ ቆልዑ እንታይ ኢና ክንብለንከ እዚ ፅባሕ ንጎ ምስ ሓበሻ ጓል ወሊድካ እንተለካ ምስ ሓበሻ ክምርዖ ኣይደለና ክሓርድኒ ክትብለካ ነዚ ተሰማዓላ ማለት እዩ ካልእ ሕብረተሰብ ብካልእ ዳ ክፈልጠካ ግባእ እምበር ንሓትትካ ትተሓራረድሲ ካብዚ ዝኸፍእ ነውሪ የለን ካብ ኩሉ ከዓ እምበር ተተመሊስካ ንሓውኻን ንሓፍትኻን مخاني تناتنا قداي زحزن كفالو كالي زعم مساكا قال نعو قتلو ناين بلندينا حماغيو كوينو توريف قل اكند تشقرنا كي اغلنا نتشقر زولو مليس كاتشفلكو بحافشا قل بجاهم لبونا نعبي نحات حدنا ندقاقف تدقاقفنا خمان تخالنا يقزيو ايكون انت تجاخين كان تفراريد كان بس ما بيلناتهم لعل زولوهم سبات زخون يتصل واحد قبرو تقولو بليس فقر مهارو سلام مهارو مكببار مهارو طباب مهارو اكندي حنت نبابا بيل بلنكنا اكندي كارا ودخارات غز مصحف تغزا فلطت تسمع حماق كان زمركا في المكابتري فغرن ابيتن انسباير زغبركا ستوري كسمع امودا تادما قال زخونت قال انت قديفات كهيوت كاي ودني سلامتا فلت كار كتولد كلخ املاح بين خايفه يركا مس قال الجيبن فتركا مس قال ترك نبر زدلي كان يردزو ስለዚህ እታ ወላ ካብ አንተ ተፈልየክ መውት የትብላ ዘለኻ ኮመንት ተኸውኔራ ቅድሜኻ መልገባ ነይሩ ስለዚህ ኪኖ አውን ክትነብር ከም ትኽእል ስለ ዝፈልጥ ይዘጋጥም ዘሎ ትኩነታ አምላኽ ክዲበ ዘይትኽእል ዓቐበት አይበካን አይ ሆፕ አያጋጥመካን እንተጋጥዩ ግን ፕሊዝ ቴክ ኢት አዝ ከም ዘሎ ወሰዶ ኣብ ምጭኽኻ ናይ ትኽእል ወላ ዝኸበደ ዘይከኣል ዝመስለካ ይከኣል በዚያ ክንውዳእታ ነገር አምላኽ ሰላምን ፍቕርን يوردلنا أبزلنا يو كسانة يهبنا I think كابو وتاي زبالي مثلا زي قداي كوينا ندلوا أملاخ أبي ما نيجو يقبلن قال نبلو نجاري لنا I don't know أنا تزاربو نجاري تعرف سمعت كوينا لا جو نتنزل موتا أبغى نتقبلن نتم سدران دك عندما أملاخ بعلو يكناخنن توم تعرف نازلنا ما فورن سلام غيرنا نزا حصار أدمينا كنا بران فتن I hope من البعض نشتي مهارات كتكون تخليها نخالوت كتحجز تخليها أنتيلكم محلفوا بزترفة أبكالك ساد من الرغب دحنوا علو دعم كونوا بلكم سسنايم تشاو